ሰላም ክብራት ተኸታተልቲ ስኔማ ሰመረ ከመይ ጸኒሕኩም መቸም ኣብ ኩሉ ሸነኻትኩም ሙቸት ክትህልው ናይ ወትሩ ትምኒትናዩ ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ ሕጂ እውን ንዓኹም ይበቅዒ ዝበልናዮ ሓዲስ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ ሼር ሳብስክራይብ ብምግባር ከተተባብዑናን ሓድሹ ክበጽሐኩም ድማ ናይ መዘኻኽር ቃጭል ጭርከተብሉን እናተላበና ስንቅና ሞራልያ እሞ ምትባዕኹም ኣይፈለየና ንብል። ንሕጂ ድማ ታሪኽ ህይወት ሓደ ካብቶም ኣብ መሰረት ዘመናዊ ደርፊ ሃገርና ዓብ ተራ ዝተጻወቱ ድምፃዊ ገጣሚ ዘያሚ ተዋሳእን ሳዕሳዕን ዝነበሩ ውሪ ገዲም ስነ ጥበባዊ ሃገርና ዝኾኑ ነፍሲሄር ትካቦ ወልደ ማርያምን ዘለዎም ብቕዓትን ዝድስስ መደቢና ሒዝናልኩም መጺና ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም ሰናይ ምክትታል። ነፍሲሄር ኣቦና ትካቦ ንልዕሊ 60 ዓመታት ኣብ መድረኽ ስነ ጥበብ ዝጸንሑን ኣብ ታሪኽ ዘመናዊ ስነ ጥበብ ሃገርና ብሓፈሻ ብፍላይ ከዓ ኣብ ታሪኽ ዘመናዊ ደርፊ ሃገርና ሓደ ካብቶም ቀንዲ መሰረት ዝገበሩን እዮም። ነፍሲሄር ኣቦና ትካቦ ወልደ ማርያም ኣብ 1925 ዓመተ ምህረት ኣብ ከተማ መንደፍራዮም ተወሊዶም ኣብታ ዝተወልዱላ ከተማ ዓብዮም ተማሂሮምን ኣብ ስራሕ ዓለም ተጸንቢሮምን ኣብ ፈለማ ዝተሳተፍዎ ዕዮ ምጽራይ ኣዳራሽ ሲኔማ ዓዲ ወግሪ ኮይኑ ገና መግዛእቲ ጥልያን ምስ ደሙ ኣብ ዝነበረሉ ዓመታት ብምንባሩ ኣዳራሽ ሲኔማ ዓዲ ወግሪ ምሸት ማለያ ብዘይብሎም ጸዓዱ ይምላእ ነይሩ። ኣዳራሽ ሲኔማ ዓዲ ወግሪ ኣብቲ እዋን ሓድሽ ናይ ዝነበረ ኤውሮጳዊ ሙዚቃን ሲኔማን ዕዮታት ንምርኢት ዝቐርበላ ነበረት። መንእሰይ ትካቦ ከዓ ብሳላቲ ዝተዋህቦ ስራሕ ነቲ ንጻዓዱ ጥራይ ተባሂሉ ዝቐርብ ዝነበረ ስነ ጥበባዊ ስራሓት ናይ ምርኣይ ዕድል ረኺቦም እቲ ዝዕዘብዎ ዝነበሩ ስራሓት ስነ ጥበብ ቀስና በለ ክሰርጾምን ክጸልዎምን ተራእየ። ከም ውጽኢቱ ከዓ ኣብቲ ዕለታዊ ነቲ ኣዳራሽ ዘጽሪሉ ዝነበሩ ሰዓታት ነቲ ዝረኣይዎን ዝሰምዕዎን ደርፍታት ከም መርኣያ ተመስጥኦም ደጊሞም ክደርፍዎን ቃል ብቓል ክወጽእዎን ክረኣዩ ጀመሩ። ከምኡ እናበለ ኸኣዩ እቲ ናይ ኤውሮጳ ዘመናዊ ሙዚቃን ደርፍን ናብ ውሽጢ ልቦም ዝኣተወ ጸኒሖም ከዓ ነቲ ባዕዳዊ ቋንቋ ናብ ቋንቋኦም እናለወጡ በቲ ኣብ ልቦም ዝነበረ ሓሳብ እናተክኡ ክዚምዎን ከስተማቕርዎን ተደፋፍኡ። እዚ ልምዲ እዚ ዕለታዊ ዝደጋገም ተርእዮ ብምንባሩ ብኣፍ ደገ ናይቲ ኣዳራሽ ዝሓልፉ ሰባት ብፍላይ ድማ ቆልዑ ካብ ውሽጢ ብዝስማዕ ፍሉይ ድምፆም ስለ ዝግረሙ ናብቲ ኣዳራሽ እናተቐልቀሉ ይርእይዎም። ገለ እውን ብጥዕንኦም ተጠራጢሮም ኩነታቶም ከረጋግጹ ምስ ቀረብዎም ካብቲ ተመሲጦም ዝዚሙሉ ዓለም ስለ ዝኸልፍዎም ብቁጥዐ የሳግግዎም ነበሩ። መግዛእቲ ጥልያን ኣብቂዑ ብምምሕዳር እንግሊዝ ምስ ተተክአ ኣቶ ትካቦ ካብ ስራሕ ጽሬት ወፂኦም ፍላንሳ ኮይኖም ተቖጽሩ። እታ ኣብ ሃገርና ናይ መጀመርያ ማሕበር መድረኻዊት ስራሓት ዝኾነት ማሕበር ተዋስኦ ደቀባት ማለት ማተደ 12 ሕዳር 1947 ምስ ቆመት ከዓ ሓደ ካብ ኣባላታ ኾኑ። መጽሓፍ ጣዕሞት 2005 ዓመተ ምህረት ገጽ 172 መንእሰይ ትካቦ ንመድረኽ ምስ ተቓልዑ ብኡንብኡ ልዑል ተቐባልነት ሰማዕቲ ረኸቡ። ብስም ናይቲ እዋንቲ ህቡብ ኢጣልያዊ ድምፃዊ እውን ማሪዮ ላንዛ ዝብል መጸውዒ ለጊብዎም ነበረ። ኣብ ታሪኽ ዘመናዊ ደርፊ ሃገርና ድማ ካብ ቀንዲ መስረትን ኣብነትን ክኾኑ በቕዑ። ኣብ ማታደ እንከለዉ ካብ ዘፍረይዎም ስራሓት እቲ ናይ ውሽጢ ልበይ ንመን እየ ዝነግሮ፣ ፍቕረይ ገና፣ ፍቕሪ በይነይ ዝብላን ካልኦትን ንረክብ።
ድምፃዊ ነፍሲሄር ኣቦና ትካቦ ወልደ ማርያም ኣብቲ 3 ሕዳር 1956 ዝተኻየደን ኣብ ሃገርና ፈላም ዝነበረን ውድድር ደርፊ ሃገር እውን ካብቶም 12 ደቂ ኣንስትዮን ደቂ ተባዕትዮን ተወዳደርቲ ብምዃን እቲ ናይ ውሽጢ ልበይ ንመን እየ ዝነግሮ ፍቕሪ እምበር ሒዙኒ ድኻ ዘይክእሎ ብትብል ደርፎም ሳልሳይ ደረጃ ሒዞም ናይ 40 ቅርሺ ስልማት ከዓ ረኸቦም ኣብ 30 ነሓሰ 1958 ዓመተ ምህረት ንኻልኣይ ግዚኡ ዝተኻየደ ተመሳሳሊ ውድድር ደርፊ ሃገር ተሳቲፎም ነበሩ። መጽሓፍ ጣዕሞት 2005 ገጽ 185 ክሳብ 190 ካልኣይ ውድድር ኣብ ዝተኻየደሉ ግዜ ድሮ ኣባል ናይታ ኣብ ፈለማ 1957 ዝተመስረተት ማሕበር ምምዕባል ሃገራዊ ልምዲ ማምሃል ኮይኖም ነበሩ። ኣቦና ትካቦ ኣብ ርእስቲ ምንጭቶቶም ዝኾነ ስራሕ ፍላንሳ ካብቲ ሙሉእ ልቦም ዝወሰደ ሞያ ሙዚቃ ኣይረሓቁን ንኽልቲኡ ዕማም ኣጣሚሮም ክኸዱ ይግደዱ ነበሩ። ኣብ ማምሃልን ከለዉ እውን ማሕበር ማምሃል ኣብ ዘዳለወቶ ውድድር ደርፊ ኣነን ፍቕርን ብእትብል ደርፎም ተወዳዲሮም ማምሃል ኣብ ዝነበረሉ እዋን ወይ እቲ ግንባረይ ወይ እቲ ዕድለይ ኣዋልድ ዓደይ ዕምበባ ቆልዑ ኣስመራ ደቂ ዓደይ ተፋቐሩለይ ብርሃን ናይ ልበይ ዝብላን ካልኦትን ደርፍታት ኣፍርዮም እታ ብባህጊ ዝመስረትዋ ማሕበር ማምሃል ኣብ ካልኣይ ዓመታ ምስ ፈረሰት ብውልቂ ኣብ ምድራፍ ጥራይ ተሓፅሩ ኣብ ማታ ደን ማምሃልን ከለዉ ምስ ብዙሓት ተመሳሳሊ ባህጊ ዝነበሮም ብጾት ክላለዩ ብምኽኣሎም ግን ዓብ ዕድል ኮይኑሎም ሓደ ካብቶም ኣብ ማምሃል ዝኸሰብዎም ሰብ ሞያ ከዓ ህቡብ ሙዚቀኛን ድምፃውን ተወልደ ረዳ ነበረ ምስቲ ብደረጃ ኣፍሪቃ ከይተረፈ ክወዳደር ብቕዓት ከም ዝነበሮ ዝምስከረሉ ሙዚቀኛ ተወልደ ረዳ ዝነበሮም ዕርክነት ናይ ሞያን ናይ ናብራን ኮይኑ ቀጸለ። ገዲም ስነ ጥበበኛ ኣቦይ ግርማይ ሰለሞንን ካልኦትን ኣብ ዝጀመሩሉ እዋን ነፍሲሄር ኣቦና ትካቦ ድሮ ብደርፊ ውሩይ ኮይኖም ነበሩ። ኣቶ ተወልደ ጊታር፣ ኣቶ ትካቦ ድምፂ፣ ኣቶ ግርማይ ከዓ ዑድ ሒዞም ኣብ ጫካታት ቤተ ገርግሽ ክደርፉ ይውዕሉ ነበሩ። ኣቶ ትካቦ ከም ኮኾብ ኣብ ሰማይ ተሰቒላ እትብል ተፈታዊት ደርፊ ብተደጋጋሚ ይደርፍዋ ነይሮም። ካብ 1959 ክሳብ 1961 ኣብ ዝነበረ እዋናት እውን ኣቶ ትካቦ ኣብ መጽሓፍ ጣዕሞት ሰፊሩ ከም ዘሎ ኣብ ጉጅለ ሙዚቃ ባርቡይ ተጸንቢሮም ፍቕሪ ዕውር ኪድለይ ኣይከኣልኩን ፕሊስ ኪስሚ ዝብላን ካልኦትን ደርፍታት ኣፍርዮም እዮም። እቲ ምስ ባርቡይን ጉጅሉኡን ዝነበሮም ስራሕ ኣይቀጸልዎን ስለዚ ንዕኦምን ከምኦም ዝኣመሰሉ ካልኦትን እትኸውን ካል ማሕበር ንምስራት ድሌት ሓደሩ። ሓሳቦም ግዜ እንተበልዐ እኳ ኣብ ቀዳማይ ፍርቂ 1961 ህቡብን ቀዳማይ ኤርትራዊ ኮሜድያንን ግራዝማች መምህር ኣለማዮ ካሕሳይን በዓል ዓብ ታሪኽ ስነ ጥበበኛ መምህር ኣስረስተ ሰማን ካብቲ ብስራሕ ከይደሞ ዝነበሩ ከተማ መንደፈራ እንደገና ናብ ኣስመራ ምስ ተመልሱ ኣቶ ትካቦን ተወልደ ረዳን ሓሳቦም ኣካፈልዎም። ድሕርዚ ኸኣዩ ንምምስራት ማጥኣ ዘብቅዐ ስምምዕን መስራሓትን ግብራዊ ዝኾነ ማጥኣ ምስ ተመስረተት ነፍሲሄር ኣቦና ትካቦ ከም ቀንዲ ተሓጋጋዝን ኣሳላጥን ብምዃን ቀጺሎም እታ ማሕበር እትነጥፈሉን ልምምድ እተካይደሉን ገዛ ኣብ ምርካቡን ቀንዲ ተራ ነበሮም። ገዛ ምስ ተረኽበ እታ ማሕበር ኣብ ፈለማኣ ብምንባራ ተኣኻኺቦም ብተሎ ስነ ጥበባዊ ስራሕ ንኸበርክቱ ካብ ዝነበሮም ክቱር ባህጊ ናይ ፈለማ ክራይ ባዕሎም ከም ዘሕለፍዎ ይንገር። ሓደ ካብቶም ካብ ፈለማ ኣትሒዞም ካብ ወርሓዊ ደመዞም እናኸፈሉ እግሪ ዘትከልዋ ገዳይም ኣባላት እውን ነይሮም። ነፍሲሄር ኣቦና ትካቦ ብዘይካ ናይ ምትሕግጋዝን ምስላጥን ዕማሞም ሳዕሳዓይ ገጣማይ ዘያማይ ድምፃውን ተዋሳእን እውን ነይሮም። ኣብ ማጥኣ
ፍቕርን ምትላልን ገዲፋትን ንኸይዳ ተስፋ ዘይብሉ ፍቕሪ ኣኽሊል ናጽነት ደልየ ረኺበያ ንብዓት ፍቕሪ ደቂ ሄዋን ሕልሚ ድዩ ክህዶ ድንገታዊ ፍቕሪ ዕምበባ ፍቕሪ ጥልመት ፍቕሪ ናይ ንብዓት ደብዳበን ካልኦትን ኣፍርዮም ነፍሲሄር ኣቦና ትካቦ ወልደ ማርያም ብዙሕ ስነ ጥበባዊ ኣበርክቶ ዝገበሩን ኣብ ዛንታ ማጥኣ ዓቢ እጃም ዝነበሮምን ኣቦ ኾይኖም ካብ እትምስረት ክሳብ መወዳእታ ምብትታና 1974 ኣብታ ማሕበር ካብ ዝጸንሑ ኣባላታ እውን እዮም ምስ ኪነት ማእኸል ኣብ ዝነበረሉ እዋን እውን ኣባ ሻውል ባህሊ ሃገርና ይዝከረኒ ፍቕራ መልክዕቲ ጓል ሃገረይ ትምኒት ሃገርና ለምለምያ ጥዑም ዘበን ዝብሉ ደርፍታት ኣስዒቦም ኣብ 1991 ዓመተ ምህረት ናጽነት ኤርትራ ምስ ተረጋገጸ ማጥኣ ዳግም ናብ መድረኽ ንኽትምለስ ኣብ ዝተገብረ ምትእኽኻብ እጃሞም ከበርክቱ ካብ ዝነቐሉ ገዳይም ኣባላት ማጥኣ ሓደ ነበሩ ብዛዕባ ዘመናዊ መድረኽ ሃገርና ከም ቀንዲ ምንጪ ኾይኖም ኣገዳሲ ዕማማት ፈጺሞም ኣካሎም ይኣኽለኒ ክሳብ ዝብሎም ኣብ ስነ ጥበብ ዝነበሩን ዝከኣሎም ኩሉ ዘበርከቱን መሰረት ዘመናዊ ደርፍታት ትግርኛን እዮም ነፍሲሄር ኣቦና ትካቦ ኣብ ድሕሪ ናጽነት 1996-1997 ኣቢሉ ንደርፍታቶም ኣብ ኣልቡም ናይ ምጥርናፍ ተበግሶ ገይሮም ነበሩ ብዘይክኡ እውን ኣብ ሓደ መድረኻዊ ስራሓት ዝተሳተፉን ዘይሕለሉን ብዘይ ዝኾነ ይኹን ዓስቢ ዕድሚኦም ምሉእ ንፍቕሪ ስነ ጥበብ ብምውፋይ ብትግሃት ዝፀዓሩን ምዃኖም ስራሓቶም ይምስክር ህቡብ ድምፃዊ ነፍሲሄር ኣቦና ትካቦ ወልደ ማርያም 25 ሰነ 2016 ኣብ መበል 91 ዓመቶም ዓሪፎም 27 ሰነ 2016 ከዓ ኣብታ ተወሊዶም ዝዓበዩላን ዝመሰሉላን ዘፍቅርዋ ከተማ መንደፈራ ብብጾቶም ገዳይምን መንእሰያትን ስነ ጥበበኛታት መተዓቢቶምን ኣድነቕቶምን ተዓጂቦም ኣብ ቤተ ክርስቲያን ኣቡነ አረጋዊ حمد آدم لبيسوم እምባርከስ ፍትዋትን ዝኸበርኩምን ተኸታተልቲ መደባት ስኒማ ሰመረ ንሎም ዝብልናዮ ትሕዝቶ እዚ ሰማዕኹሞ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽብቑ ንምንየልኩም ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መረምታን ነቐፌታን ኣመሃብ ኣይትሕመቑ ከምኡውን ብወገንና ቀርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁርባት ኢና ዘለና ኣብዛ መደብኩም ድማ ቀርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክጽሕፉልና ኢና ንላቦ ኩሉቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን መባል እጃንኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም ጥዕናን ራህዋን ንኹልና ሰሰናዩ